سلام كمي تخونو خمي اللخم طارح عند اللخم يه alright حبشا education كأخم تلوبند معالتاوي يشتي تمرتنا خنهب مسينا لنا حوات welcome ناب حبشا education انكو عدا حان مساخم كساب مود أتاخدروا دسيب لنا كم تلومد لما عنتي تأزينا نفوتوار استي يا بلك بزعبا زي تبي تمرت ختمهار والله بتعمي أقداس حوات most probably أمنتها يستأسسري زي مستقبر أبحث سرقزي لوطي 7-10 تزبلا زلوا انتهي اتقندي مسرتاوي احوات نحنا سلسرحنا يكونن كل شيء انت يزبلو بزعبا مايكرو ايكونومكس كقلص كلهن نو ستاكس زخالكا انفست تقبر يكونن تايدا والاتيناتو سور ويك مسرتن حرتي داتا انت حزيت فلط خونكا اتي مايكرو ايكونومكس انت حزيت فلط خونكا ترجم يبلون مالتي انا تفلط عليك ماركتنا لما انت خويني عبي نعم لما انت ماركتنا انت خويني هاي كوينو درس كلتشر ريبورت لنا مودات هنقلصينا مالتي سلازي السيخه اجي alright كنوافر نخلينا سو بزعبا ገንዘብ እንታይ ገንዘብ كنت عانت طقم خهلو له مس باجت تأثريب 7-10 إذا أنا هنقلته بليز كساب مودة تختريوا نمحصن بستخدم متن وزن اوكي within a short كنودا أخن فترينا so ازي كاي جبر كا لوط يلن ابراها لو دحوبي اوكي قاليكم زبر هلو دحاب بين ناس علىكم عندهم professional ايت جبران زلخا بقى man this is video like YouTube you gotta sometimes enjoy and relax my friend كل شيء see you don't have to professional تمثل الكاس not really yeah so بس حق عند على الكان يتمرتها خميل alright زي أثر ما لهم بزحلفة قليسنا يعني رأينا حوات نقولوا إنا نمهرينا غتصالي استات جن انت أيوه እንታይ ማለት 7-10 እዚኣ ንሪኦ ዘለና ሶ ስለምንታይ እዚኣ ትሪኦ ኣለኹም እዚኣ ዝበዝሐት 20 ድሕሪ 10 እንታይ ማለት እዩ ነዚኣ ኢና ክንገልፅ ኢና ሶ እዚ ስርዓታት ብዛዕባ ናይ ገንዘብ ኢና ንዛረብ ዘለና ንሕና ኣሕዋት ብዛዕባ ገንዘብ ያ ኣነ እኮ እተተ ይብለካ ሓደ ሰብ ክንደይ $6,000 ይእቱ ይብለካ alright my friend 6,000 እቲኻ ገበዝ ኣንበሳ alright كابز شدش شحك انتي تقبرلو ولا حنتي نو منبار ايكونن نسو منبار ايكونن نسخا شدش شح اتاو غيركا عند حر شدش شح وصا لك خوينو يور بيتشك يبهال ابز عدي تنبر زلخا سخانت حميمكا نسخا خاب سرح انت قاريصكا 30 معلت ولاتك اخلكا you gonna be fire out right so 6,000 عتاو سلا زلكاسي 6,000 سبند تقبرو ويكا 6,000 بملو ابطق من دحر تبعلو خونكا whatever ابز خونه يكون مالتي تنبر يكون كان زل خاصه معناتو حمام አሎ መገሻ አሎ بعبي خاموت አሎ مالتي نايز غابير سو نسخه انتي عينت اكايد اخا تخيل زعزوا زأتخايو اني زأتخايا ገንዘብ بوحدو 7% تتقمولو نكل وصايتاتك 7% نوصايتاتك تتقمولو لنا زلنا بزي احوات اترعي 10% كا اوافرو إنا نزلنا اتا 10% كا كاب 6 كساب 10 تخلطة ورح زلو ناتكا emergency save قبرو دحرو انتا قبرو ازي 10% ناي 6 ورحها مسكبركا نابزي متيخا 30% invest قبر simple ازي عتاتر محوات باجت يبهال نزي انا نمهر صني لكم مسمعوا I know تدغما اخا كل شعن بلا انا دس بلا yes هو نبلا نبهالانا ግን እዚ ኣብ ዛ ተርም እዚ እንድሕር ሒስካ tell me that within 2-3 years ለውጥ ከም ተርኢ ፍለጥ እንተን ውሓ ያነስ ብዘለኹ እንተን ውሓ 2-3 ዓመት የዛረብ ዘለኹ ሓደ ዓመት ነዚ እንድሕር ኣፅሪኻያ ሓደ ዓመት ናይ ኢመርጀንሲ ባጀት ካ እንድሕር ሒስካ ሓደ ዓመት ስእልካ ኢንቨስት እናገበርካ እንድሕር ጌርካ then ተን 2 ዓመት 30% ናይ ኣታዊኻ እንድሕር ኣዋፊርካየን ለውጢ ክትርኢ ትኽእላ بزحات سنتين نزلنا حال لسه نسخة 6,000 عتاو لك كابزين هلا alright $6,000 عتاوي خاي زرب حزي ب7% كندا يخون له ب7% تربح حكاية كندا 4,000 كل التميتين نسخة سي بزي 4,000 كل $100 نبر واب اقرك انا نبرنيرنا ابرخاكو انا نبرنيرنا بكا نسخة كساب لوط تري
كساب لوط ترى مالت كساب زمجة أكا كساب passive income تركب كساب صبغ زهونه كاش فلو تركب بس تحت درجة نبر لوط ناي تحبر تسبخها لوط مجمرة لوط ناي نفسها دحرو لوط ناي تسدرا بيت كاها دن ناي كوميونيتي خا ممر خاصة نسخة هاي تلوط كمان نمك تلوط أي تخلنها مجمرة أب نفسها أنت أي تلوطي بزا سرعة زي أكاير عن حر شدش شعتي خا 14 كلتا ميت انت تقين كا بزين دحر كيركا كابزي ان العلي جزايكم يدو مرججا كبرني نو لا علي تغير عم خامسة جزاها تأتيكا ناي 300 شح زيت جزء تأتيكا ناي كلتا ميت 50 شح زيت جزء وركز بلندي ويخون أصقاقنا نبر من باركواي كتبوز حيخاتنا مليون كتبوز حيخاتنا شو عتميتي كتبوز حيخاتنا شو منتميت شح زلك أتاو تسنكي كتصبق جزا خنبر علني وكتصبق مكينة خزور علني الكان دحر تخيل كونكا نو إذا كله لوز كتجبرها حسر زبالة فيديوهات معاتنا الرياض like تسلا invest دحر جركا 5 years 66 عمتها وتملسنا لنا 5 شح عند دحر invest جركاسي إذا كرايتها نمبر كسب 640 حدا شح يخون أو إذا 5 years يخون يخلي بلك 5 شح ترى عزبله مخانا نيرو إن نزله نيجي حلف حمش عمل بهج خا قوم يخمت زخر تحمسا شحت راين تفيركا انت افيركا انت تنبر نركا وزن ابز حمش عمت تسلا جنزبكا كباب 640 مخاني 640 شحت تاغزا كاش مغزاكا سلازي زخونه عينت نسخات قبرو اتنبرو ب7 500 ايتوت كان باريا ارستا ترى لهم 10 رولس مالتي التخالب استخاله متن ناي 6 ورح يزخون emergency حز امنت ناي 6 ورح emergency تاينا غير نزلنا زيا نورح وصعتك خندينا 14 قلت 200 ب6 ربحك 25 شح لان 25 شح زين اب هاي ييلد سيفن حزني هاي ييلد سيفن اب بنك خلكا انا ابرك حساب 3% يخون كترخب لا تخل مالتي emergency اب هاي ييلد سيفن حساب 3% 2% ولا دلاته اسلس نت انفليشن ترقاقيا نساسق بلا كانوا يسعوا قصل عبا حموش عمت كاب هجسي استخار اخير كان حرابتنا انفستمنت خباب 65 تاتيخاس ناب حموش نفرق مليون خون جنزب كله كاينان زرب زلنا within 5 years from now انا ازر كلت عمت توسي كالله كلت 3 عمت حدا مليون كتاتخم تخيل this is multiply ماني جنزبك دبل كم زخون قبر منالبات أبزي 6 شح عتاوي خا اندحر وحداك خوين work hard أبزي أبرتعك صعار أبزي كتعب يفتن زيادة عند سنترجنا هنا يا مالتي تريواز لهم عتاوينا اندحر 6 شح كوينو نحنا ب4 شحن كل تميت ننبريا دحرو تشحن كل تميت ولا 20% نايت عتاوينا نو أوفر نقطوينا كن نبت كالكوليتر كل شيء سلاز غير حوات هو ازي بستوسن جز ان ابنه تابتسلا توافر كايتن خونيركا almost ناب كباب فرق ميلان اوز ان 5 years كمس يخلينا نزل ازي جه زل كمان عليك 5 شح حساب درو مسكبر كان مالي تن 5 شح السوق بلنا ابتا اكاونت سو ازي اعتها تمرتي ولا زيك المقاولة نخازل لها وال just this is recommendation أبزي خلينا بلزنا 3 بنك أكاونت خفت 3 خبر كله تشيكنا لها كامش نورمال سيفنا لها كنورمال أوكي انتاي قبر الله بزي أكالي إتي تشيكين إلكا أبتا بنك خفت السيم زي أو انتاي بلا spending زي أخا investing زي أخا saving كم زلوا هج انتاي قبر الله 3 أكاونت قبرن already كلته خلوا كاي check number 1 علىك أنا جنا سيفن علىك إتنا emergency نقول زلنا إتا شدش مئة قرشي أول حين أبزي أتمسح كسب كن يتخون 25 شح تخون أنا أبرد نبتا invest نبلا زلنا شحن كل تميت نور حتى تمسح أنا أبزي إتنت ترفع 4 شحن كل تميت نبزي أمسح زي أنت شدش مئتين بقى سوري شدش مئة تن شدش شح أبزي أمسين الله كل بنك هاي تخفت أبتا ذا same بنك نا بنك غير كحنت check انت اللي هكم please I need check-in for investing check-in number 1 بالوازعة number 2 قبلكم خليهم زيهم
ስለዚህ ናይ ኢንቨስት ተገንዘብካ ደሞዝካ ምስ መፃ ቀጥታ ነናብ ዝምልከተን ተዘርጊሕና ኣለዋ ተን 6,000 ስለዚ ተን ሴቭን ሴቭ ክኾናየን ክሳብ 25,000 ዝበፅሓ እተን ቼኪንግ ከዓ ሎም መዓንቲ ምስ ኣተዋ ኔክስት ደይ ለሰይ ሎም እንድሕር ሰሉስ ኣትየን ዓርብን ተኣትየን ንበለን ይጅዋል ዓርቢ ስለ ዝኽፈል ማንደይ ናብ ኢንቨስቲን ብሮከጅ ኣካውንት ክኸድ ኣለዎን M1 ፋይናንስ whatever you want እንታይ ኢኻ ትደሊ ንስኻ ንዓኻ ማለት ኣነ M1 ፋይናንስ ሞር ንዓ ስለ ዝምህር እየ ካልእ እዛረብ ዘለኹ so make that money grow እዛ ገንዘብ እዚኣ እዕብያ ትዕበ ተዓንብብ እዚኣ ኣብ ተወሰነ ግዜ ታሽሕን 200 እንድሕር ከይዳ ኣብ ተወሰነ ግዜ ገንዘብካ ናብ ሚልዮን ፍርቂ ሚልዮን ከም ትርኢ ፍለጥ ካብኡ ሽግር የብልካ ኣዝኻ ናፅነትካ ክትእወስ ሽዑታ 600 እውን 25 ምስ ኮነት ናብዚኣ ክትመፅያ እንታ ክንደይ ትኮና ሽዑ እዚኣ 800 ክትከውን እያ ማለት እዩ እዚ ክብል ከለኹ ግን 6,000 ሞ ኣታዊ ዘይብለይ ክትብተልካ እዳ ዝማረር ንስኻ ዋላ 3,000 እንተሕር ኮይኑ ኣታዊኻ በተን 3,000 እስራሕ እንታይ ዳ 70 20 10 ሩል ሕጊ ጥራይ ተጠቐም ምክንያቱ 7% ናይዘን 3,000 በአን ክትነብር ንስኻ ፈትን ወኖ ገዛ ክራይ ክቡር እንዲዩ ካልእ እንዲዩ ይኹን በቃ ብዓቕምኻ ንበር ካብዘን 2,100 ክትነብር ኣለንኻ ናይተን 3,000 ዝረብሖ 20% ከዓ 600 ኢንቨስት ክትገብረንኻ እንደን እተን 10% ከዓ 300 ቅርሺ 300 ቅርሺ ከዓ ሴቭ ክትገብረንኻ ተን 3,000 ከምዚ ኣገርካ መቐለል that is your life ብዝተኻለ መጠ ግን work hard እንታይ ኢኻ በርቲዕካ ክሰርሕ ዘለካ ከምወይ ዝብልና ኣብዚኣ 3 ባንክ ቼክ ጌርካ ቁፅሪ ሓደ እንታይ ኢኻ ክሰርሕ ዘለካ ናትካ ኢንካም ሃይ ክኸውን ኢንካምካ ኣታዊኻ ሃይ ክኸውን ፀዓር ወፃኢታትካ ሎው ክኸውን ከዓ ፀዓር እዚአን ድሕር ጌርካ ለውጢ ከተርእኻ ኣታዊይ ካብ ዘለዎ 5,000 እንድሕር ኮይኑ ሃው 6,000 ይኸውን ፕላን ግበር ን10 ዓመት ን5 ዓመት whatever ትምህርቲ ዘለካ ስኪል ድኻ ክትውስኸላ ነብስኻ ኣብቲ ዝሰርሓሉ ዘለካ ካምፓኒ ዝኾነ ማሽነር ኣላ ንስኻ ራን ዘይትገብራ ዘይትኽእላ እንታይ ገይሩ እዩ ትብኣ ዘሎ ዝሰርሓ ዘሎ ካባኻን ላዕሊ ደሞ ዝኽፈል እንድሕር ኮይኑ ተማሂሩ 2 ወርሒ 1 ወርሒ 2 ሰሙን ማናጀሩ ሓቲቱ ወስኸኒ ኢሉ whatever it is work hard increase እዛ ኣታዊኻ ነዚኣ ድሕሩ ማዕረ ማዕረኻ ወፃኢታትካ ከዓ እንታይ ክትገብር ፈትን ክትቋፃፀር ፈትን ሲምፕል ባጀት ባንክ ስቴትመንት ካጀምር ወፃኢታትካ ናበይ ከይዱ ማለት እዩ ሶ እቶም ቀንዲ ወፃኢታትካ እዚኦም ኣብዚኦም እንድሕር ክትቅንስ ክኢልካ እቲ ቀንዲ ኢና ትመስል እናንብ ዘለና ለሰይ ግሮሰሪ ተውፅኦ ንመግቢ ኣብ ገዛ ሃውሲን ተውፅኦ ክንደይ ኢኻ ገዛ ክራይ ትኸፍል እቲ ቤዚክ ዩቲሊቲ ተውፅኦ ናይ ላይክ ትራሽ ናይ ማይ ናይ ነዳዲ ናይ ከልኸሉ ናብ ትራንስፖርት ኢንሹራንስ ነዳዲ ትኸፍሎ ተጠንቀቕ ናንሰንስ ኣይትዘውር ናንሰንስ እንድሕር ትዝውር ኮንካ መኪና ንኣብነት ካብዚኣ ኸይደ ነዳዲ ትሪኦ ኣለኹም ከቢሩ ኣሎ ናብዚኣ ቦታ እዚኣ ኸይደ ረስቶራንት ይበሎ ንኣብነት ራእዩ ክንደይ ከም ትኸስር ራእዩ ካብዚኣ ናብዚኣ ትኸፍሎ ነዳዲ ግዜ ኣብዚ ምስ ከድከኻ መዓት ዝኾነ ገንዘብካ ትኸፍል ምክንያቱ እቲ ረስቶራንት ካብዚኣ ናብ ግሮሰሪ ናብ ወልማርት ናብተን ዓበይቲ ዲካውንት እንድሕር ከድካ ግን ኣስቤዛ ገዚእካ ኣለኻ እታ ግዜ ነዳዲ ውፅኢኻ ኣለኻ እታ ግዜ ጠፊኣ ኣላ ኣብዚኣ ግን ስሞል ማኒ ኢኻ ለስ ትገብር ኣብዚኣ ብሓንሳብ ኣብ ምሳሕካ ጥራይ ስፔንድ ትገብራሲ ኣነ ከይሓሰኹ ንምሳሕካ ንቁርስኻን ዝኾነ ካብ ወልማርት ገዚእካ ኣብ ገዛኻ ኩክ ጌርካ ክትነብር ትኽእል ኣብ ሓንቲ ምሳሕ ተጥፋእካ ይንብ ዘለኹም ሎሚ ከዓ እቲ ቬጀቴብል ተቐንዲቲ ፕሮቲን ማለትኩም ትፈልጥዎ እሱኡ ከዓ እቲ ኣሕምልቲ ወዲ ኣሕምልቲ ሰላጣ ወዲ ሰላጣ ኩሉታት ሓዋዊስካ እዩ ኩልና ንፈልጦ ማለት እዩ ሶ ዳርስ ዝሓሰረ እሱ እቲ ቀንዲ ፕሮቲን ዘለዎ እዩ ኩልና ንፈልጦ ዳርስ ማይ ፍሬንድ ኣብዚ ግዜኻ ይተጥፍእ ነዳዲኻ ግዜኻ ኣብኡ ከፊልካ ኣብኡ ትኸፍሎ መዓት ገንዘብ ንስኻ ዝፀሓርካዮ ገንዘብሲ ጊቭን ደም ትህቦም ኢኻ ዘለኻ ንዖም ኣይትምፃእ ኣይትግዛእ ኣይኮነን ገዝእ ትኽእልኻ ግን ሊሚት ግበረሉ ስፔሻል ቶም ሲንግል ለውጢ ከተርእዩ ኣብዚአን ተቐኒስኩም ግሮሰሪናትኩም
ኣብ ገዛ ትነብሩሉን ቤዚክ ኣውቶሊ ትራንስፖርት ኢንሹራንስ ኣብዚ እንድሕር ቀኒስኩም you will success ኣብቲ ዝብሎ ዘለና እንታይ ኢና ኣለና ወፃኢታትካ ክትቀንስ ፈትን ኣታዊታትካ ክትውስኽ ፈትን ኣብዚኣ ምስ ቀነስካ እንታይ ትኾን ኣላ ባዕላ ኣታዊታትካ እንታይ ትኾን ኣላ ኢንክሪዝ ትኮን እያ ወፃኢታትካ ምስ ቀነስካስ ኣታዊታትካ ትውስኻ ሕዝዋ ሓሙሽተ ቅርሺ ስፔንድ ክገብራ ወይ ከዓ ከጥፋኣ ክሕንሽሻ ኣብዛ ሬስቶራንት እዚኣ ተሓሰብኩ እንድሕር ዘይሓንሽሸ ኣታዊ ኣይዓብይ ኣላ ክልተ ነገር እያ ኣታዊካ ዝዓቢ ወፃኢታትካ ምስ ተቆፃፀርካን ሞር ስራሕ ወይ ከዓ ሞር ምስ ተኸፈልካን ማለት እዩ ቦም ካልእ እዚ ማለት እንታይ እዩ ዝበሃል ከምዚ ኒድስ ዝበሃሎም እዚኦም ወንትድስ እንዲኦም ዝበሃሉ እዚኦም ናይ ግድን እዮም ኒድስ እዮም ሶሪ እዚኦም ኒድስ እዮም ዝበሃሉ ጌጋ ኒድስ እዮም ዝበሃሉ እዚኦም ዘይተርፉ እዮም ግን ከተሕስሮም ትኽእልካ ማለት እዩ እዚኦም ግን እንተደሊኻ ጥራሕ እዮም ወንትስ እዮም ናብ ክለብ ክትከይድ ዲነር ኣውት ምስ ፍሬንድ ክትገብር ክትጓዓዝ ኢንተርታይንመንት ክትገብር እዚ ከም ዓቕምካ እዩ ኩለን ግን እንታይ ኣብተን 7% ክኾን ኣለዎ እቲ 10% ሰይብን ናይ 6 ወርሒ እታ 20% ካ ኢንቨስቲንግ ኦኬ እሳ ምስ ገበርና ናብ ኤክስኤል እንታይ ይመስል ክንቅፅል ኢና ኣሕዋት እታ ኤክስኤል ሲ እንታይ እያ ትመስል ኦኬ ሕራይ ደስ በለ እንታይ ዓይነት ኤክስኤል እያ ዘላትና let's go my friend where is my Excel shit Yep, ፀንሐን እስኪ እንታይ እቲ ኤክስኤል ኣብዚኣ መኽፋት ኣበን ለኣ okay let me do this in here all right like መፅሓፍ እንዲ ዝፈቱ ኣነ እንታይ እቲ looks like it not showing me my Excel in here I'll got you in here my friend perfect yeah just simple terminal Excel it looks like it's not sharing but let me get you there all right look this let me make sure if I got share so ናይ ሓንቲ ስድራ ቤት ኣታዊታት እዚኣ ንኣብነት ኣብርሃም ደሞዝ 3500 ሳራ በዓልቲ ቤቱ 2500
ጠቕላላ ደሞዝ ናይታ ስድራ እዚኣ 6,000 እዚ ክቃየር ይኽእል እዩ ኣሕዋት ማለት ብሕልፊ ኣብ ይእሰ እንድሕር ኮንካ ሰብኣይን ሰበይትን ወፊርካ እዚ ሎሚ ዳርጋ ኖርማል እዩ በቃ ክትእትዎ ትኽእልኻ very easy ማለት ካብኡ ንላዕሊ ክትእቱ ትኽእልኻ እዚ ግን ኣን ኣቨሬጅ እንተወሓደስ ክንዲ ዝኽትእትለካ ስድራ ኮንካ ሰብኣይን ሰበይትን ኮንካ ማለት እዞም ሰባት ብኡ ኢና ከይድና እዞም ሰባት እዚኣቶም 6,000 ኢንካም ኣለዎም ማለት እዩ 6,000 ዓእታዊ ኣለዎም alright ካብ ዲቪደንድ ስታክ 9 ቅርሺ የምፅኡ እዚኣ ንምንታይ ማዕረ ክንደይ ካሽ ፈሎ ክምፅኡ ከም ዝኽእሉ ኢና ኦኬ ኣብ ወርሓዊ ከባቢ 9 ቅርሺ እዚ ዲቪደንድ ስታክ 9 ቅርሺ ኮ ቱማች ሓስብ ዘለካ ደስ በለ we can change this 4 ቅርሺ ክንገብሮ ንኽእልና ፀገም ኣይኮነን then ማርኬቲንግ ገለ መለኻ ማርኬት ኦንላይን ገለ መለኻ እሻያጡ ንበሎም ንፋዓት ስድራ እዮም ንበሎም ላይክ ኣብ ኣማዞን ከይዶም ካብ ወልማርት ገዚኦም እሻያጡ ንበሎም ኣብኡ 50 ቅርሺ ይረኽቡ ካልእ ሓንቲ ገዛ ኣላቶም ካልእ እዞም ስድራ እዚኣቶም ካብኣ ካሽ ፈሎ 200 ቅርሺ ይረኽቡ ካሽ ፈሎ ክብል ከለኹ እታ ገዛ ለሰይ 1,500 ተኻርያ ሞርገጃ ግን ከባቢ 1,300 እንትኾይኑ ማለት እዩ ስለዚ ካብ 1,300 ዝጎደሎ ካብ 1,500 ካሽ ፈሎ ናታ 200 ቅርሺ ማለት እዩ ወላ ኣብ ሲዲኻ ኢንቨስት ይገብሩ እዮም ስድራ እዚኣቶም ካብ ሲዲኻ ንበሎ ወላ 10 ቅርሺ ይረኽቡ ሕጂ እንታይ ብዙሕ ኣብነታት ከም ዘሎ ማለት እዩ ሓፂሩ ናይዞም ገዛ ኣታዊ ክንደይ 6,300 እተን 300 ኢንካምን ብካሽ ፈሎወን this is very important money ካብተን 6,000 ምክንያቱ እንተሓሚሞም እተን 6,000 ጠጠው ክብላ እተን 300 ግን ጠጠው ይብላን ማለት እዩ ክልቲአን እዩ ዘሎ እዞም ስድራ እዚኣቶም ክሳብ 6,300 እንድሕር ኣታዊ ኮይንዎም ኦኬ ወፃኢታቶም ክንደይ ክኸውን ኣለዎ ወፃኢታቶም ኣን ኣቨሬጅ ናይ ገዛ ዝኸፍልዎ ሜንተናንስ ምክንያቱ 2,000 ቅርሺ እዚ ክሳብ 2,200 ክኸውን ይኽእል እዩ ፀገም ኣይኮነን it's very easy ካብኡ ንታሕቲ እውን ክኸውን ይኽእል እዩ ገዛ ክሳብ ክንዲ ዝኸፍሉ ስራ እዚኣቶም ተኻርዮም ኦልሬዲ ገዛ ክህልዎም ተስፋ ይገብር ገዝኦም ሞርገጆም ክሳብ 2,200 ኩሉ ሜንተናንስ በል ካልእ ናይ ፀጉሪ ናይ ፀፍሪ ናይ ገለ መለኻ 100 ቅርሺ ኣነ ኣቨሬጅ ተውፅእ እታ በዓልቲ ቤቱ ወርኤቨር ንሱ እውን ንቕምቀም ረቨር ንስኻ ካብ ባዕልኻ ቐምቅም ከም ደስ በለ ሳምታይምስ ማለት እዩ ግሮሰሪ ቁርብ ዝሃሰየካ ኢኻ ወይ ዝበልና ከባቢ 400 ቅርሺ ኣብ ትራንስፖርት ከባቢ ናይ ክልቲኦም ከባቢ 200 ቅርሺ የውፅኡ ትራንስፖርት ክብል ከለኹ ነዳዲኦም ገለኦም ኩሉ ነገር ኮታስ ናይ መኪና ድዩ ዘለዎም ዝኽፈል ገለ መለ ዝኽፈል ተልዮም ካ 200 ካብኡ ክኸውን ላዕሊ ይኸውን ኢንተርታይመንት ምዝንጋዕ ምውፃእ ዋን ሰዋሊ ወፂኦም 100 ቅርሺ ካብ ወርሒ የውፅኡ መኪና ትህልዎም ትኽፈል 250 ሎን ማለት እዩ እዚኣ ኣነ ጠቕላላ 250 እቲ ሃይ ፔይመንት እዩ ካብዚ ንላዕሊ እንድሕር መኪና ትኸፍሉ ኮንኩም ተጠንቀቑ ክብርቲ መኪና ገዚእኩም ኣለኹም ማለት እዩ ናይ ቴሌፎን ናይ ኤሌክትሪክ ናይ ጋዝ ናይ ትራሽ ንኩሉ ብምሉእ 215 ቅርሺ ይኸፍሉ ዞም ስድራ እዚኣቶም ኢንሹራንስ ከዓ ዝኸበረ እዩ ማለት ኣብ ሂወት እንታይ ግሮሰሪ ትበልዖ መግብን ገዛን ኢንሹራንስን ከዓ ኣገዳሲ እዩ ኢንሹራንስ ከዓ ከባቢ 400 ቅርሺ ወፃኢ ገብሩ ክዳን ከዓ ክሎዚን ከባቢ 100 ቅርሺ ኣብ ወርሒ ይገብሩ simple ሎሚ 100 ቅርሺ ሲ ኣብ ወርሒ 100 ቅርሺ እንድሕር ክልተ ቆልዓ ኣለዎም ዞም ስድራ እዚኣቶም ሲ 100 ቅርሺ 1,200 ናብ ዓመት የውፅሎ ማለት ባንኪ ፊ እንተልዎም እዚ ዘይረኽኹን ኣሎ ሜክ ሹር ዶን ፑት ዝኾነ ባንኪ ፈህልዎ ካብሉን ማለት ካልእ ሚሰለኒ 250 እንታይ እዚኣ ሚሰለኒ ኢልና 250 ናብ ስድራ ቤት ተሰድዋ ገንዘብ ኣሕዋት ናብ ስድራ ቤት ናብ ፋሚሊ ሓወይ ኣብ ኡጋንዳ ኣሎ ሓፍተይ ኣብ ኢትዮጵያ ኣላ ኣቦይ ኣደይ ኣብ ኤርትራ ኣለዉ እዚኦም 250 ቅርሺ ኣብ ወርሒ ክሰደሎም ዘለካ ስዋ እዚኣቶም ምክንያቱ ሎሚ እንድሕር ንኢትዮጵያ ሰድካ ፅባሕ ናብ ኡጋንዳ ክሰድኻ ሶሪ ማለት ዝመፅእ ወርሒ ዳን ዝመፅእ ወርሒ ናብ ኤርትራ እዚ ግን ሜክ ሹር ስፖይል ካይንገብሮም ባዕልና ካይንባላሾም alright credit card payment don't use that I put it zero always zero no payment credit card ምክንያቱ ወለድ ዝበሃል እቲ ፔይመንት ዝብሎ ኣነ ካልእ ግን ተጠቀምካሉ ኣብቲ ግሮሰሪ ትኸፍለ እዩ ትኸፍለ ኢኻ ማለት እዩ ሶ እዞም ስድራ እዚኣቶም ራዮም ጠቕላላ 4,215 ቅርሺ ወፃኢ ገይሮም 67% ተጠቂሞም ዘለዉ ሓበሻ ኤዱኬሽን እንታይ ኢና ንሓትት ዘለና 70% ክትጥቀም ትኽእል ኢኻ ኢና ዘለና simple word so 4,215 ቅርሺ ተጠቂሙ ኖ ኣለኒ ኣነ 3% ኣበይ ከእቱ ይኽእል ተልካኒ ኦኬ whatever it is ገዛይ እኮ ቁርብ ክብር ክብል ይኽእል ናይ ገሊእኩም ኦኬ 2,500 ኣውፃ ኣሎ ናይ ሃውሲን that could be hit that instead 2,400 ክንብላ ንኽእልና እዚኣ so ኣበይ
هدا 7 أبي قد كنس تخيل أب جروسري خا 400 أغلى كارو أب ترانسبورت 300 أغلى كارو انترتاينمنت يا أغلى كارو أما مكينة تخفل على كاري تزي بالكا زي مكينة أنا تخفل بلين كل مكينة يبقى بحمش شح جزء أنا كاش جزء زيرو لك so you have extra جنزب to spend 66 جن let's for the sake فنتي نجر نقبرتي account مالي زي زوي كاب بيت مرتي تمهرنا سنت رجع بخم زي أي جزء ترى نزقبرنا لي about 5-4 years ago مالي so إزي أنا النات كاوز عيتها تنبزلنا كابزيان نهلوخم تنشحن شمانتا ميتن سمانان حموشن جنزبهم انت انزياتن تن 3% إزي أني إنفستر نسيبن مالي تحسد إزي أن تريفون أزلوا دم سازياتم تاينالنا شدش شحن 300 ترى اللي خان تاخذ قبرة تخلها تدفولي تخلها جسنا investing كندا يكون الله ينالنا 20% so look this this I got this times alright الصخة كل شيء عن تايو الكالكوليتر كاي تبالاش ولا مهنياتو 0.5 شحن كلتا مئتن سوسان invest قبري إذا كان 10% نكير أنا ذا 10% equal this times 0.5 enter that's it سبزي أجي 20% على تو إذا أنت دم يركم من سلستين equal this plus this plus this enter that's the money شدو شاشحن 350 كما تعلون that is my friend where I don't know where I got the 5 okay probably somewhere so this is the exactly number somehow مسكير له 15 حسد نسخاسي انت اخا تقبر زلخا مالتي all right this is all my friend let me change this yeah saving حساب زخونت okay yeah investing yeah so this is our lecture حوات رأيوا زي عند حركم زي أسرحنا لوتي أبحث إرجزي خنا نخلا سبزي invest خنا قبل ما سلكم ورحاول شحن كل التيم يتن سوسان damn it شحن كل التيم يتن سوسان average ورحاول قبل على مايت investing calculator نحركينا simple term بأني جمرة شحن كل التيم يتن سوسان اندحر جميرو وريبرنا 10 عامت 20 عامت نبلون 3 عامت سوي لكم عليه خير اس ان بي وافرو خلونا حتىكم ني ما نزلي يأتو شحن كل تميتن سوسان beginning of the month calculate this guy is going to be about 4 million بعد 3 عامت مالي alright thank you budgeting alright this is simple word if you do this change life انت اسكي انت سعر البرد جزا سعر كاريلني اوكي let me stop this اسكي جي قرب صحينا جزا احسير كذا no actually no احسر كوان ما شحن كلتا شحن 400 مخنيات شد شش سلا زخنا اتاويخا كامل لعلونا يتركبنها باي زوي انت تي ديبت انكم ريشيو كامل لعل ايكبكاني اذا نرا تا ديبت انكم ريشيو شد شش احنا اتاويخا خوينو 50% يلون زبكا so 50% كا 3 مالتي يجي instead of 50% كمان هاي ام صخور قديم انا انت قرانا كنت شحن 500 يا خيدي بتا اتاوي خا جلني that's why it is early مخنياتو your income كل شيء شد شحن حركينو ابا 47% يم ذا هايست خو خاز خلونا عخلا
So 2500 600 አካባቢ ማለት that's what I did. Okay. መምህር ሓደ ዝፈልጦ ናይ እስኪ ለሚ ተስፊቶም እንታይ ይብላሎ ተስፊ መምህር ሓደ ዝፈልጦ ናይ ጥምቀት I like that 30 ሽከል ኦኬ ናይ እስራኤል ማለት እዩ I don't know ክንደይ ዝኾን ዘሎ 30 ሽከል ናይ እስራኤል ኦኬ ኣብ ናይ ጥምቀት ማዕርኩም ወንፉ ከተውፅእ ኣይንሕዝን ያ I know ኣብ ጥምቀት ሲኾንስ ማዕረ ክንድኡ ወፃኢ ገይር ማለት I know that is spending ብጣዕሚ ኣይትኸይድን ሃዋ ዘለ yeah تمي sorry قري بزعبا OCGN stack okay I don't know about that stack let me see it. OCGN stack yeah قرب search قبره up next update قبره كان طيب is this I don't know all right thanks guys thank you we gotta go all right so move forward I'll see you in next presentation صباح tomorrow is the big day my friend oh almost I forget that my goodness report today's report why stock market is today was good okay all right calendar what I did calendar okay this is لمعاتي مسكرم حموشته مسكرم حموشته تريوا ዘለኹም because of this ADP comes a private employment يم ADP ስራሕ ተቆፀሩ according መጽናዕትና ADP ማለት እዩ ማርኬትና ከባቢ 140,000 ኣብ ወርሒ 8 ክቆፀሩ እዮም ኢሉ ተጸቢዩ ነይሩ ማርኬትና በዚ መጽናዕትና ADP ማለት ኩሉ BLS እዩ ADP non foreign payroll አለል ፍልል ያለው ሰው ሓደ መዓልቲ ረሓን ገልጸ ኮይኑ ግን 99,000 ሰባት ጥራሕም ተቆፂሮም look this ሕዋት ማርኬትና ከባቢ 140,000 ክቆፀሩ እዮም ኣብ ወርሒ 8 ኢሉ መጽናዕቲ ገይሩ መጽዩ 99,000 ጥራይ ክቆፀሩ ከሎም አንታ ሓወይ my friend ስራሕ ሽግር ይኸውን ኣሎ big problem ይኸውን ኣሎ ስራሕ ሕዝኒ big problem ይኸውን ኣሎ ምክንያቱ ስራሕ ትማሊልና ኢና ረአኹ ክፉት ዘሎ ሰፋር ስራሕ 7.7 ሚሊዮን ጥራሕ ኢልና ካብ 8.1 ሚሊዮን ተጽቢ ዝገበረ ሲ almost ክንደይ ሉዝ ገይሮም ኣሎ 400,000 ሚስ ገይሮም 400,000 ናይ ስራሕ ዕድላት ክፉት ነበረስ ካብ ማርኬት ወፅዩ እዚኦም ከዓ 50,000 ሚስ ገይሮም 50,000 ሰባት ክቆፀሪኦም ተባሂሎም ነበረስ 50,000 ኣይተቆፅሮም ኤክስትራ እዩ ዘሎ ይጎደለ እዩ ዘሎ like 41,000 sorry did I say yeah yes okay so this why market now was good today ንምንታይ መሲልኩም okay እዚ እንድሕር ተራእዩ ADP እንድሕር 99,000 መፅዮም ጽባሕ እንዳተገዳሲት ጽባሕ እውን ይብላሎ ማርኬትና 161 ጽበየ ዘሎ according to SA employment report is like governmental report is private report then number now ውሕድ ክመጽ ይጽበሎ ጽባሕ is going to be a big day so number now ውሕድ እንድሕር መጽ ውሕድ ምምጻእ numberና ማርኬትና ተጨቢጥሎ ሰራሕተኛታት ዓዲ ውዕል ብዙሕ ይኾን ኣሎ ብለናሎ ዓዲ ውዕል ሰራሕተኛታት እንድሕር ብብዝሕ ይመጽእ ኣሎም then ሽዑ the problem ክመጽእ ዝኽእል እንታይ እዩ ራዩ ዓዲ ውዕል ሰራሕተኛታት እንድሕር ብብዝሕ ይመጽእ ኢሎም the problem እንታይ ይኸውን ሽዑ ዋል ፌደራልስ ክጎይኦም ረይትካ ትገብሩ ማለት እዩ so because of this our market is green so ጽባሕ ክንምሎ ኢና ንኹሉ መላሊና thank you so much ክትነዊሕ ብላን ዛ ቪዲዮ I gotta answer this phone too all right guys I'll see you bye